ትግራዋይ እየ። ዘኹርዕ እምበር ደሕፍር ታሪክ ዶ ኣለኒ እዩ ወዲ እያሱ። ግን ብዝግባእ ክማልኣ ዘለወን እዩ። ካብኡ እዚ ኣብ ግምት ኣእቲና ዝተወሰነ ክነሕፅሮ ንኽእል ወይ 5 መዓልቲ ክንውድኦ ንኽእል። እዚ ድሕሪኡ ዝቕፅሉ ናይ ታሕተዋይ ስልጠናታት ኣለዉ። ናይ ታሕተዋይ ኣመራርሓ ስልጠናታት በብኮሩ ወይ በብክፍለ ጦሩ ዝቕፅሉ ክህልዉ እዮም። ኣካይዳ ናይቲ ስልጠና ዝምልከት ሓደ ገምጋም ንኣብነት ዝኾነ ሰብ ገምጋም ኣይኮነን ክቐርብ፣ መበገሲ ዝበሃል ነገር የብሉን። ባዕልኹም ኢኹም ተቕርብዎ። ስለዚ እቲ ገምጋም ብምሉኡ እቲ ተሳትፎ ካባኹም እዩ ትፅቢት ዝግበር፣ ናይ ወገን ይኹን ናይ ፀላኢ። ስለዚ እቲ ኣብዚ ብዝህሉ ተሳትፎ፣ እቲ ኣብዚ ከባቢ ናትኩም ገምጋም ኣብ ሓደ ምርዳእ ምስ በፃሕካ፣ ድሕሪኡ ካልኦት ኸከመይ፣ ኣብ ካሊእ ኸከመይ ተገምጊሙ ዝብል እቲ ብሓባር ዝገምገምናዮ ኣነ ክቐርብ እየ። ካብኡ ድማ በብኣርሚኡ እውን ተመሳሳሊ ገምጋም ገይሮም እዮም። በብኣርሚኦም እውን እቲ ዘካየድዎ ገምጋም፣ ናይቲ ገምጋም ውፅኢትን እንታይ ምርዳእ ከም ዝገበሩን ከብሉ እዮም፣ ከቕርቡ እዮም። ስለዚ ካብኡ ኣንፃር ንስኹም እውን ኣብቲ ካልኦት ዝተገምገመ ዝተበፅሐ መደምደምታ እውን ምእንታን ክትርድእዎ ኣቀራርብኡ ከምዚ ዓይነት እዩ ክኸውን። ስለዚ በጠቓላሊ ካባይ ዝቐርብ ዘይኮነስ እቲ ዝበዝሕ ባዕልኩም ተቕርብዎን ነቲ ዘቕረብኩምዎ ካብ ምህፍታም ኣንፃር ድማ ኣብ ካሊእ እንታይ ምርዳእ ከም ዝተበፅሐን እናቕረብና ዝግበር እዩ። ሳይንስን ጥበብን ብተመሳሳሊ መበገሲ ዝኾነ እቲ ክልሰ ሓሳባዊ መበገሲ፣ እቲ መሰረተ ሓሳብ ናይ ሳይንስን ጥበብን ዝምልከት ሓፂር ኮይኑ ክቐርብ እዩ። ድሕሪኡ ግን ንሱ መበገሲ ጌርኩም ዘካየድኩምዎም ውግኣት ካብቲ ሳይንስን ጥበብን ኣንፃር ክትግምግምዎም ኢኹም። ተካይዳ እንታይ እዩ? እቲ ገምጋም ነፍቲ ውግእ ዝነበረ ድኽመት፣ ናይ መን ድኽመት እዩ ገለመለ ንምርኣይ ኣይኮነን። ግን ካብቶም ዝሓለፉ ውግኣት ክንወስዶ ንኽእል፣ ካብ ኣፈፃፅማኦም ክንወስዶ ዝኽእል ትምህርቲ ንምውሳድ ጥራሕ ዝዓለመ እዩ። እዚ ካብ ሳይንስና ጥበብናን ኣንፃር ከመይ ንመርሕ ፈቲንና ዝብል ብዝበለፀ እቲ ናይ ሳይንስን ጥበብን ሕግታት ዝበለፀ ንምትሓዝ ብዝጠቅም ደረጃ ኢና። ንቐፃሊ እውን እዚኦም ከመይ ጌርና ንትግብሮም እውን ብዝበለፀ ንምሓዝ ዝምልከት እዩ። ስለዚ ምስ ሕሉፋት ውግኣት ኣንፃር እናተሓዝኩም ክትርእይዎም ኢኹም። ስለዚ እቲ ናይ መጀመርያ እቲ ክልሰ ሓሳብ ወይም እቲ መሰረት ሓሳብ ምቕራብ እዩ ክኸውን። ካብኡ በብባዕልኩም ድማ ትመያየጥሎም ኢኹም፣ በብኣሃድኹም ማለት እዩ፣ ዝገበርኩዎም ውግኣት። ካብኡ መጨረሻ ድማ ብሓባር ኮይንና ንሶም ክንሰምዕ ኢና። ድሕሪኡ ሳይንስን ጥበብን ዝምልከቱን ኣብ ተመሳሳሊ ዝኾነ ኣተሓሳስባ፣ ኣብ ተመሳሳሊ ዝኾነ ኣረዳድኣ ንምብፃሕ በቲ መገዲ እቲ ኢና ንኸይድ። ንሱ ምስ ወዳእና እቲ ናይ ኣሃዱ ስልጠና ሕፅር ዝበለ እዩ። መሰረት ሓሳብ እዩ ክቐርብ። እቲ ቀፂሉ ዘሎ ናይ ፖለቲካዊ ስልጠና እውን ብተመሳሳሊ ክቐርብ እዩ። ብቲ መድረኽ ዝመርሕ ሰብ ክቐርብ እዩ። ኣብኡ ዘሎ ሕቶታት ድማ ብምይይጥ ክረኣ እዩ። በጠቓላሊ እቲ ስልጠና ክንዲ ዝተኻእለ እዚ ኩሉ ዝሳተፈሉ ንምግባር እዩ ፃዕሪ ግበር። ብዝተኻእለ መምህርን ተምሃርን ዝበሃል ዘይብሉ፣ ኣሰልጣንን ሰልጣንን ዝበሃል ዘይብሉ፣ ኩላትና ብዛዕባ ዝኾነ ነገር ሓቢርና ከም ኢሹ እናልዐልና ናብ ሓደ መደምደምታ ንበፅሐሉ እዩ ዝኸውን። ከምዚ እዚአን ኢና ብኸምዚ ተካይዳ እውን፣ እቲ ርእስታት እውን እዚአን እየን። እቲ ዝወስዶ ግዜ እውን በጠቓላሊ እዚ እዩ። ጥቕልል ብዝበለ መልክዑ እቲ ጠቕላላ እቲ ስልጠና እዚ ይመስል። ሕዚ ናብቲ ኣነ እታ ናይ መጀመርያ ሒዘ ኣለኹ፣ እታ ናይ ገምጋም፣ ናይ ኩነታትና ገምጋም ዝምልከት ማለት እዩ። ናይ ኩነታት ገምጋም ትምልከት ናይ ጸላእን ናይ ወገንን እና ናብኣ ቅድሚ ምእታውና ብጠቕላላ እቲ ስልጠና